ንገሩኒ እስከ፣ ናይቲ ዝሞተ መሊእካሉ ሲ እንታይ ኣለዎ? ወላ ሓንቲ ትምልኣሉ ነገር የለን። ሓቅነት ተሊካ ቁፅሪ ቴሌፎኖም ካብ ገለ ደሊኻ ኣምፂኻ ነታ ወላዲት ደውለላ። እንድሕር ደይ ትፈልጣ ኮንካ ብኣካል፣ ኣነ ኤርትራዊ ሓውኹም እየ፣ ከምዚኣ ኮይነ ኣብ ክሳይ ምስ ሪኣኹ ሕማቕ ተሰሚዕና፣ ኣጆኺ ደይ፣ ኩላትና ደቅኺ ኢና፣ ኩላትና ደቅኺ ኢና፣ ኣጆኺ ደይ በላ ደው ኢልካ። ካብኡ ዝሰረረ ግን ስእሊ እንዳማትካ ዝብል ሙዚቃ ኣምፂኻስ እንታይ ክዓብስ እዩ? ካበይኹም ከተምፅኦ እቲ ደርፊ? እቶም ደረፍቲ ከዓ ከምኡ ትድረፉ፣ ገፅኩም ትከወል። ንከምዚ ጠቕሞም ኣሎ፣ ከምኡ ትድረፉ። መራ፣ እንቋዕ ደሓን መጻኻ ወደይ። ቁርጥ ዓርከይ፣ እንቋዕ ደሓን ጸናሕካ። ኣቦ ሰዲድ ዓርከይ። እመስገን በልከ። ቤላ ቤላ ቁርጥ ዓርከይ። ኣቦ ሰዲድ። ሰላም፣ እግዚኣብሄር ይመስገን። ደርፊ ኣለካ ድዩ ከምዚ ናይ ክስታይ? ናይ መን? ከምዚ ናይ ደርፊ እዚኦም መብከይ። ኖ፣ ኣይኮነን። ኣነስ ሓንቲ ጥቕሲ ገይረ ግን ናታ ጓል ስእሊ ገለ ገይረስ ፖስት ኢለ ቆራጥ ዓርኪ። ከተላዕ ደሞ? ኣውፃያ። እዋ፣ ደኣ ዓርኪ። እዋ። መራኸታ ከምኡ ትገብር ዲኻ? ኖ፣ ጥቕሲ ገለ ገይረስ ተዓቢለ ቆራጥ ዓርኪ። እዋ። ናኸውፅያ። ኣውፃያ፣ ኣታይ ደኣ ክዓብሰላ ኢሉ ኣብኡ ኮፍ ኢሉ። ፍናን ሓያል ኣልቃሳ እዩ። መን ፍናን? ድሓር ቁርጥ እንታይ ይመስለካ? ቁርጥ ሓወይ፣ ከምዚ፣ ምሽ ወዲ ተባዕታይ ይኹን ጓል ኣንስተይቲ እወ። ኣብ ናይ ዓመፅ ህይወት ክነብር የብሉን። ኣብ ናይ ዓመፅ ናብራ ክነብር የብሉን። ኣነ ኩሉ ግዜ ዝብሎ ምሽ፣ ኣብነት ኣነ ሓብተይ በዓልቲ ሓዳር ኮይና፣ ሓዳር በዓልቲ ሓዳር እያ ክትበሃል ጥራሕ ኣብ ናይ ዓመፅ ሓዳር ከንብር ኣይደልን እየ። ተረዲኻኒ? ኣብ ናይ ዓመፅ ዝምድና፣ ኣብ ናይ ዓመፅ ሪሌሽንሽፕ ክትነብር ቶታል ኣይደልያን እየ ክመርፃ። ወዲ ተባዕታይ እውን ከምኡ። ምክንያቱ ውፅኢቱ ካልእ እዩ ፅባሕ ንግሆ። ውፅኢቱ ዘይሃስስ ስምብራት ኢኻ ነርካ፣ ዘይሓዊ ቁስሊ እዩ። ስለዚ እንተ ደኣ ወል ትርእዮ ትዕዘቦ እቲ ነገር ኣንፈቱ እንድሕር ዘይፅቡቅ ኮይኑ፣ ኣብ ውሽጥኻ ስቃይ ዝፈጥር ተኮይኑ፣ ንህይወትካ ዝገዝእ ተኮይኑ፣ ምሽ ከምዚ እሱር ዝቐይረካ ተኮይኑ ግን ንምንታይ ናፅነትካ ዘይትእውጅ? ጓል ይኹን ወዲ። ተረዲኻኒ? ካልእ እዘን ከምዚ ቪድዮ ተታሒዝና ገለ መለ ገለ ምሽ፣ ኦኬ፣ ሕጂ ኣብ ቦትኦን ኣትያ ክትሪኦ ከለካ ክበድ ክህልዎ ክእል እዩ። ግን ኣነ ቪድዮ ናይ ሓንቲ ጓል ኣንስተይቲ ሒዘ እንተ ከምዚ ኢለያ፣ ነደይ የውፅእ ኣለኹ ማለት እኮ እዩ። እታ ምስ ኣደይ ዘላ እኮ እያ ምስዛ ጓል ኣንስተይቲ እያ ዘሎ። እቲ ምስ ሓብተይ ዘሎ፣ እቲ ምስ ጓለይ ዘሎ እኮ እዩ ምስዛ ጓል ኣንስተይቲ እያ ዘሎ። So ንመን የውፅእ ኣለኹ ማለት እዩ? እቲ ስእሊ ጥራይ ይፈላለ እኮ። እቲ ምስሊ ናይቲ ገፅ ጥራይ ይፈላለ እምበር፣ እታ ጓለይ፣ እታ ኣደይ፣ እታ ሓፍተይ እያ። ተረዲኽን? ስለዚ ከምኡ ከውፅእ ዝደሊ ወይ ከምኡ ከውፅእ ኢሉ ዝዛረብ ሰብ ኣሎ እንተ ኮይኑ፣ do it በሎ፣ ግበሮ በሎ። ነዲኡ እዩ ዘውፅእ ዘሎ። ማለት ክሳብ ክንድኡ ዓቢ ነገር ጌርክን ከምዚ ኣብ ጭንቀት ኣብ ፀቕጢ ገለ ኣይትእተዋ። ሓደ። ካልኣይ፣ ኣነ ኩሉ ግዜ ኣብዚ ሜድያ ብለ፣ ምሽ ኣሎ፣ ከምዚ ኣነ ሓፍተይ ምስ ሓደ ወዲ ተባዕታይ ዕርክነት እንተጀሚራ፣ ክሳብቲ ናይ መወዳእታ ንናብራ ዝኸይድ ርክቦም፣ ኢዳ ክስዕማ ከማን ክትፈቕደሉ የብላን። ቶታል፣ ብዙሕ ግዜ ንዛረበሉ ኢና እዚ ጉዳይ እዚ። እስኺ ዘይሓለኺ የኽብርኺ፣ ኣነ ክሕልወልኪ ከይትፅበይ። ቆራጠ ኹን ማራ ኹን ካልእ ክሕልወልኪ ከይትፅበይ። ክብርኻ ባዕልኻ ጥራይ ኢኻ ትሕልዎ። ሓደ ነገር ባህሪ ናይ ወዲ ተባዕታይ ኣሎ። ወዲ ተባዕታይ ንርክብ ሓቲትካ ሕራይ እንተልክዮ ክገድፈኪ እዩ፣ እምቢ እንተልክዮ ከዓ ክገድፈኪ እዩ። ስለዚ ተፃዊቱ ካብ ዝገድፈኪ፣ ምሳኺ ርክብ ፈፂሙ ካብ ዝገድፈኪ፣ እምቢ ኢልኪ ክብርኺ ሓልያ ክገድፈኪ እቲ ዝበለፀ ነገር እዩ። እምቢ። ምክንያቱ እቲ ዝደሊ ሰብ ግዜ ይሕልወልኪ እዩ። ምርጫኺ ኮይኑ ባዕልኺ ነቲ ነገር ድልውቲ ክሳብ ትኾኒ፣ ከም ቃል፣ ከም ዘረባ፣ ከም ዛዕባ ኣየልዕሎን እዩ። ስለዚ ክብርኺ ንሓልዋ። ሓደ ሓደ ግዜ ትሓፍር ኢኻ ኣብዚ ሜድያ እኮ። ምሒር ኣሕዋትና ስለ ዝኾንክን ደኣ እምበር፣ ርእሲ ሰብ እኮ ኢኽን ተድንና። ዘረባኽን ኣይእዱብ፣ ኣከዳድናኽን ኣይእዱብ፣ ኣካይዳኽን ኣይእዱብ፣ ኩሉ ፋሕፋሕ ዝበለ። ዘን ተመሊስካ፣ ከምዚ ኮይነ፣ ከምዚ ኣጋጢምኒ፣ ከምዚ ኢሎምኒ፣ ከምዚ ጌርኒ ኢልካ ምውቃስ። ስለዚ ክብርኽን ባዕልኽን ሓልዋ። ኣከዳድናኽን ኣመዓራርያ፣ ኣዘራርባኽን ኣመዓራርያ፣ ኣካይዳኽን ኣመዓራርያ። ካብ ኣፍክን ዝወፅእ ቃል ተጠንቀቓሉ። ጀበና ሪእኽና፣ ጀበና እንተገንፊላ ነብሳ እያ ተርስሕ። ካብ ኣፍክን ዘውፅእ ቃል ከዓ ንዓኽን እዩ ዘርስሕ። So ተጠንቀቓ። ክብረትክን ባዕልኽን ሓለዋ፣ ዋጋኽን ባዕልኽን ሓለዋ። እዚኣ ክብል ደሊ። ቴንኪ ቁርጥ ሓወይ። ዌልካም ሩባ ሓወይ። ኣብ እዘን ባዕልኽን ንብረትክን ትሰዳሎም ደቂ ኣንስትዮ ንዓኽን ወላ ሓንቲ ክብለክን ኣይክእልን እየ። ምክንያቱ ጌጋ ጥራይ ዘይኮነ እዚ ሲ ንሓደ ወዲ እንድሕር ሰዲድክሉ ነቲ ዓዲ ምልእቲ ከም ዝሰደድክላ ሓሰብ እዩ። ንሓደ ኣሚኑ ከይትነግር ሳ ከይትነግር ኢሉ ኣምሒሉ ንሓደ ከርእዮ እዩ። እሱ ከዓ ንሓደ ኣምሒሉ ከይትነግር ኢሉኒ ኢሉ ከርእዮ እዩ። ሕጂ ከምኡ ዝሓተኪ ሰብ ብሎክ በልዮ። ወላ ሓንቲ ኣይጠቕመክን እዩ ማለት እዩ። ናትኪ ፅቡቕ ሲ ኣይደልን እዩ። እቲ ሰብትስ ምሳኺ ክነብር ኣይደሊ፣ ንዓኺ ፅቡቕ ኣይሓስበልኪ፣ ኣይምነየልኪ፣ ብሎክ በልዮ። ወላ እንድሕር ኣፍቂርክዮ ካብ ህይወትኪ ምልእቲ ዘጥፍኣኪ እሱ ንዕኡ ከተጥፍእዮ ሕሸኪ። ብሎክ ኢልኪ ኣይርእየኪ ይሰምዓኪ ክትገብርዮ ሓይሽ። ምክንያቱ ሓቂ ክነግረክን ኣነ ከይሓስኹ ክነግር፣ እንድሕር ሰበይቲ ዘይኮይና ዝኾነ ወዲ ንዝኾነ ጓል ኣንስተይቲ ነግረላይ። እንድሕር ሰበይቲ ዘይኮይና፣ እንድሕር መራ ንኣብነት ምስ ሓንቲ ጓል ኣብዚኣ ሓዲሩ፣ እንድሕር ሰበይቲ ዘይኮይና፣ ኦይ፣ እዚኣ ዳ ከምዚ እንድያ፣ ምስ ክስቶ እኳ ኣውፅእ ኢሉ ንሓደ ብእምነት ነግሮ፣ እሱ ከዓ ንሓደ ነግሮ፣ ኣብ ኩሉ ሰብ እያ ትኸይድ። እዚኣ ክትፈልጣ ኣለክን። ቁራጥ ዓርኪ፣ እንታይ ኣብነት ጌርካ ኣለና እዩ? እስኻ ዕዋላ ኢለ። ካባና እስኻ ትሕውል። ንኸምኡ ነይከውን ኢለ እኮ እየ። ጃጅ ቆራጥ ዓርኪ። ንሩባ ገለ ድዩ? ወይ ንዓኻ ቆራጥ ዓርኪ ኣነ ደይ ትብል ተገዲሽ። መራ እስኻ እቲ ፎርማኻ ንኸምኡ እዩ ዝኸውን። ኣብ ዕውልነት፣ ስማዕ እንዳ ኣብ ዕውልነት ዓቢ ሰብኣይ ከተበላሹ ንዓይ ክትጠቅስ። ሕጂ ስማዕ እስከ፣ ላም ጸዲፋትና ሓደ ግዜ ጼርናያ እንዳኣተና ምስ በዓል መራ ተልካ ሕጂ ትሰማማዕ እዚኣ ኣብ ዕላል? ትሰማማዕ፣ ከመይ ደይ ትሰማማዕ? ኣይ፣ እዚኣስ ኣይትኸውን እያ መራ። ኣብ ግጥሚ ትኣትወልካን እያ እዚኣ። ኣይ፣ እንታይ ፈሊጥና ኢልካኒ እያ ቃል ዘብ ዘበን ከም ገለ ባቆራጥ ግን ቤለ ከዘብታ ጸኒሓ እዛ ናይ ጉዳይ እዚኣ፣ እዛ ናይ ምስዳድ ጽቡቅ እያ፣ ጸቐጥ ኣላ እሳ ቆራጥ ዓርኪ። እዚኣ ዝሳደድዋ ዶ? ዋ። እሳ እኮ ሽግር ተምጽእ ደላ ቆራጥ ዓርኪ። ኣደዳ መሓንቕትን ገለን ተምጽእ ደላ። ንዓይሲ ከኣ ደይ ስደደኒ። እንታይ ደኣ ፈላለይቲ? ቆራጥ እንታይ እያ ከ ጥቕማ መራ? ጥቕማሲ ኣብዚ መጽሓፍ እንታይ እያ? ፈሪሕ ንኾነ። ወላ ሓደ ጥቕሚ የብላን። ቁሩጥ ክስታይ እኳ እዩ። እንታይ መስለካ? ፍትወትን ምትእምማን ዝፈጠሮ ነገር እኮ እዩ ክነግረካ። ተረዲኻኒ? እታ ጓል ትፈትዎ፣ ትኣምኖ። እሱ ኸዓ ፈትይዋ እውን ክኸውን ይኽእል እዩ እኮ። ተረዲኻኒ? ግን ከምዚ ሎሚ ማለት ጽባሕ ማለት ኣይኮነን። ድሓር ብምስ ስድራና ኣሎ፣ ምስላ ኣሎ ቁሩጥ። ሰሚዕካ ትፈልጦ? ወዲ ካብ ምግባሩስ ምንባሩ ዝበሃል ዘረባ። ናይ ብሓቂ ነገርቲ ኢና። ካብታ ነታ ጓል ዘበላሽዋ ነጊሩ መጻኢያ ዘበላሽዎ፣ ህይወታ ዘበላሽዎ፣ ህይወታ መጻኢያ ዘጸልምቶ ይበዝሕ ወዲ ተባዕታይ። እምበር ከሪእኻስ እንታይ ሰንስበካ? እንታይ እኮ ይመራ። ሕጂ ምሽ ከምዚ እዋን እዩ በቃ፣ ምሽ እቲ እዋን እዩ ሕጂ። እቲ ግዜ እዩ። እንታይ ስለምንታይ ክትብል ኣይትኽእልን ኢኻ። ብሓፈሻ ግን፣ I don't know፣ ከምኡ ከም ዘሎ ፈሊጥ እንተ ደቂ ኣንስትዮ ክብርኽን ክትሕልዋ ፈትና። ኣነ ሓደ ሓደ ነገር ኣብነት ክነግረካ ቁሩጥ፣ ንኣብነት ኣብዚ ሜድያ ሲ ከም ጓል ኣንስተይቲ ኣዝያ ደፋር ትበሃል ሰብ ተልያ ዳህላክ እያ ኣይኮነን? እወ። ሓንቲ መዓልቲ ሓንቲ ቁራጥ ቪድዮ ናይ ዳህላክ ከምፅኣለይ ዝኽእል ሰብ የለን። ዳህላክ ዘይንጉር ክዳን ጌራ። ተረዲኻኒ? ዳህላክ የማንን ጸጋምን 360 ዲግሪ እንዳተጠዋወየት ንዓኮራ ከተርኢ ትሰርሓቶ ቪድዮ ወላ ሓደ ሰብ ከርእየኒ ዝኽእል ሰብ የለን። ጭራሽ። የለን፣ ክዳውንቲ የለን። በቃ፣ ኸላስ። ኣከዳድና ርጡብ ቪድዮ ዝሰርሖ ኣዝዩ ብጥንቃቐ እዩ፣ ክብራ ዝሓለወ እዩ። እቲ ትዛረቦ ካልእ ነገር ክኸውን ይኽእል፣ ብዘየገድስ። ተረዲኻኒ? እዋ። ስለተዛረበት ኣብ ዳህላክ ዝወርድ ኣደራዕ ረኣይዎ። እታ ሕማቕ ክዳን፣ ዘይንቡር ኣዘራርባ፣ ዘይንቡር፣ I don't know፣ ምንቅስቃሳት እተርኢ ሰብ ግን ወላ ሓንቲ ላይክ ክግበረላ ውዕል፣ ክትነኣቲ ውዕል፣ ጊፍቲ ክስደደላ ውዕል ገለ። ወይለ፣ ኣብዚኣ ጽቡቕ ኩርናዕ ኣምጺኻ እዛ ናይ ዳህላክ ክዳን ሕማቕ ኣይትገብርን እያ። በምንም ኩሉ ግዜ ሙሉእ ክዳን ወላ እዚ ኣፍ ልባ ገለ ሽፉን እዩ ብምሉእ። ጭራሽ ጭራሽ ጭራሽ። ምናልባት ናይ ኣፍ ልባ ቁርብ ከም ማልያ ክፍት ትብል ተኮይኑ ግድን ሻርባ ኣለዋ ረኣይዋ። በምንም ተኣምር ካብ ዳህላክ ዘይንቡር ኣከዳድና ወይ ዘይንቡር ምንቅስቃስ ዋላ ረኣዩ። ዋላ ሓፍ ኢላ ክትስእ ከላ ክነረካ ቀጥታ ብቪድዮ ትስእል፣ ካብቲ ቪድዮ ፊት ንፊት ቪድዮ ትስእል እያ። ብጎኒ ተሲኣ እያ ትኸይድ። ኣዝያ ጥንቅቕቲ። ካብዚ ከማን ክትዕዘብ ኣይትኽእላን፣ ካብዚ ክመሃር ኣይትኽእላን ኩላትን። ዋላ ሞኒካ እንድያ ደፋር ትበሃል ሰብ። ሞኒካ ሕማቕ ክዳን ዲኻ ናላ ትፈልጣ? ኣዱብሌና እንዲ ሕማቕ ትዛረብ። ኣዱብሌና ሕማቕ ክዳን ዲኻ ናላ ትፈልጣ? እዘን ሰባት እዚአን ሓንቲ መዓልቲ እውን ትኹን ብጌጋ ዘይንቡር ኣከዳድና ሪኢኽና ትፈልጣ? ኣይተምፃለይ ኢኹም ቁራፅ ቪድዮ በምንም ተኣምር። ዓበይቲ ኣሕዋትክን እየን። ዘየድልየክን ነገር ተሎ ትገፍኦ፣ እቲ ዘድልየክን ግን ካብአን ተምሃራ፣ ካብአን ውሰዳ። ኣድሂብናሉ ዶ ይንፈልጥ? ዋላ ኣነስ ሓቁ እኮ ይርዋ ብገለ ዘኪሮ እምበር ማትርኢ እንዲኻ ግን ከምዚ ኣይተቕልበለን ኢኻ። እወ ኣይተቕልበለን። ወላ ሕጂ ክሓስብ ከለኹ ወላ ደረፍቲ ሲ ሄለን መለስ ቆራፅ ክዳን ገይራ ርእይዋ ዝፈልጥ ሰብ ኣሎ ዶ? ኩለን እዘን ናይ ቀደም ገለ ዶ ወላ ሓደ የለን። ኩለን ጥዑይ ክዳን እየን ዝገብራ ሙሉእ። እወ በዓል ሄለን፣ በዓል ኤልሳ፣ በዓል ኣበባ ሲ ቆራፅ ክዳን ገይረን እኸዳ ዶ? ቆራፅ ገይረን ርእየን ኣይፈልጥን እየነ። ወሪድወን ክሳብ ክሳደን ዝበፅሕ ሻርባ ገብራ። ከመይ ውዒልኩም? መርሓባ መርሓባ ተዌ። የቐንየለይካ የቐንየለይካ ሩባ፣ ከመይ ቀኒኻ? የቐንየለይ ዝሰሓብኩምኒ። ገለ ቆራጠስ ተባሂልካ ኣላ ድዩ ትፈልጥ? ሓሳብ እንድየ ዘኪረ። እዘን ኣሕዋትና ኣብ ዝረኸብኩወን ኣጋጣሚ ኣጋጣሚ ክንረኸብ ከለና ንዛረብ እንዲና። እዚ እንዳሳዕሳዓ ወላ ዝገብርኦ ቪድዮ ናይ ሃገራውነት ደርፊ ይኹን ገለ ይኹን ኣነ ብወገነይ 100 ካብ 100 ኣየድልን ይብል። ንምንታይ እንተኢለና ንኣብነት ንሰን ንስኹም ደሓን ኣጋጣሚ ይበኣሳ ነንሕደ ሽዑ ቁልቁል ኣፉ ደፊአን ገለመለ ገይረን ወይ እንታይነት ዝኾነ ናታ ዝፈልጦ እንተልይወን በቃ መዛረቢ ገይረን ይቕንያ ይበኣሳ። ኣቲ ከምዚ እንዲኺ ከምዚ እንዲኺ፣ ነቲ ስእሊ ቁልቁል ኣፉ ይደፍኦ፣ ናይ ደቀን ስእሊ እንተልዩ ቁልቁል ኣፉ ይደፍኦ፣ ናይ ስድረአን ገለመለ። እታ ቀንዲ ነጥቢ ዘለኽዋ ግን እቲ ሕማቕ ንዛረቦ ሲ ኣብ ስድራና ይበፅሕ እዩ። በጋጣሚ ኣብ ታሕቲ ፅሒፍያ ነይረ ኮመንት። ብኸመይ ወይ ርኢኻ ትፈልጥ ዶ እንተኢልኩምኒ፣ ሓደ ሓውና ኣሎ ኣብዚ መድያ ቀፃሊ ይኣቱ እዩ፣ ዋርሳይ እዩ ከማን። ኣጋጣሚ ኣዲኡ ሰሚዓቶ እቲ ቪድዮ እሱ እንዳበለ ከሎ እንዳተዛረበ ብኸመይ ከም ዝበፅሕ ንዝጠፍኦ የለን። ኩልና ሲ ኣብዚ ስደት ዘለና ቆልዑ ይኮና። ገለ ኣለዉ ዳውንሎድ ገይሮም ዝወስድዎ፣ ኣስመራ ደይቦም ዳውንሎድ ገይሮም ዝወስድዎ ኣለዉ። ሽዑ እቲ ዘረባ ስምዐዮ ክስቶ ስምዓዮ ክስቶ ተባሂሉ ኣብ 10፣ 5፣ 30 ዓዲ ምልእቲ እውን ክትበፅሕ ትኽእል እያ። እታ ሓንቲ ቪድዮ ኣብ ዓዲ እንተኮይኑ ዓዲ ምልእቲ ክትበፅሕ ትኽእል እያ። ኣብ ከተማ እንተኮይኑ የምኪን ክድንጉ ክእል ወይ ኣብ ውሑዳት ሰባት ክሕፀር ይኽእል። ሕጂ ቤተሰብና ኩሎም መተዓቢትና ደቂ ዓድና ስድራና ብዓብዩ ብኣና ክሓፍሩስ ፅቡቕ ኣይኮነን እሞ እዚኣ ከዓ ተዛረቡላ። እወ እዚኣ ግን ንዓኻ ክምልሰልካ ተዊ ሓወይሲ ከይከድካ ናይ ቆልዑ ከእትዋ ስእሊ ፅቡቅ ኣይኮነን። ምክንያቱ ብደይ ድልየቶም ስለ ዝኾኑ ስለ ንኣሹ ዝኾኑ ወላ ሓንቲ ጥቕሚ የብላን። ናተን ግን ከይትፅረፍ ኢልካ ስእልኻ ክትሓብእ እንድሕር ድሌታት ኣሊካ ናይ ከምኡ ስምዒታት ተሊካ ሲ ኣነ ሕጂ እዚአን ድስዕስዓ ደቂ ኣንስትዮ ክፅብቃ መዓት እየን፣ ክፈትወን ክፈትወን መዓት እየን። ስእሊ ደኣ ሕማቕ ነገር ደኣ ቦስቲ ይበላ ሕማቕ ነገር ደኣ ይግበራ እምበር ምስዕሳዕ ደኣ እሞ ንኸምዚ ፈሪሐን ፈሪሐን እንድሕር ክሳይ ትገብሮ ኮይን ቁልቁል ኣፍካ ደፊእካ ሰብ ደኣ ድፋእካ ስእልኻ ቁልቁል ኣፍካ ደፊእዎ ደኣ እንታይ ፀገም ኣለዎ? ሕራይ ሕራይ ናትካ ከምኡ ጌርካ ፅቡቕ። ናይ ኣዴኻ እንድሕር ከምኡ ገይሮሞ ኸ? ፅናሕ ክነግረካ። ወይ ናይ ኣቦኻ? ሓንሳብ እሞ ክነግረካ ተዊ ሓወይ፣ ቁልቁል ኣፍካ እንድሕር ደፊእካ እታ ስእሊ ቁልቁል ኣፍካ ደፊኡ እንድሕር እፀርፈካ ኣሎ ነታ ሞባይልካ በቲ ሓደ ትግምጥላ ምሽ እሱ ቁልቁል ኣፉ ድፋእ ብከምኡ ትሰምዖ ንዕኡ ቁልቁል ኣፉ ደፊእካ ትሰምዖ ሞባይልካ ምሽ ንከምዚ ሓደ ትግምጥላ እሱ ቁልቁል ኣፉ ድፋእ ሽዑ ብከምኡ ትሰምዖ። ናይ ኣዴኻ ናይ ገለመለ ግን ምሽ ኣሎ ብደይ ድሌቶም ስለ ዝኾነ ናይ ስድራኻ ድሓር ከይተንከፍካዮም ኣይትንክፍኻን እዮም እኳ ገሊኦም። ሓደ ተፃራፋይ ተኸይድካዮ ይፀርፈካ። ብራቦ ቆራጥ ሓወይ፣ ኣነስ ከምኣ ክብለካ ምደለኹ። እንታይ እስከ ብራዘር፣ ሓደ ሰብ ሓደ ከይገበርካዮ ካብ ዜሮ ተበጊሱ ዝኾነ ይገብረካኒ። እዋ፣ እንተኸድካዮም ጸርፉኻ፣ ተደይ ከድካዮም፣ እንተደይ ቀሪብካዮም ከ ሕዛእቲ ኣለዎም። ኣብ ሕዛእቶም ኣይትኺድኦም ጥራይ ኢኻ ክትብል ትኽእል።